ናይ ዘባ ማእኸል ኣብ ማሕደርትን ናይ ጣንቋ ወረዳ ማሕደርትን ሃይማኖት መራሕትን ነበርትን ናይ ዝበዓል ሰዋና ዝኾንኩም ከምዚ መድረኽ ኣዳሊኹም ንሕና እውን ኣብዚ ክንርከብ ምግባርኩም ዝለዓለ ክብሪ ይስምዓኒ ንዓኹም ዘለኒ ክብሪ እውን ዝለዓለ እዩ ኣብዚ ተተራኺብና ድሕሪ መሪር ዕጥቃዊ ቃልሲ ህዝቢ ትግራይን ተጋዳላይን ሕወሓት እንዳመርሖ እቲ ብጣዕሚ ዓፋኒ ፋሽስታዊ ስርዓት ናይ ደርጊ ካብ ስሩ ተነቂሉ ተመሓዩ ክድርበ ድሕሪ እዚ እቲ ስርዓት ደርጊ ምንቃል ሓደ ዕላማና ዝነበረ ምስተወደአ ንኩሉ ብሄር ብሄረሰብ ዘማእኸለ ናይ ባዕሉ ዝኾነ ሕገ መንግስቲ ናይ ፌደራል ስርዓት መሰረት ዝገበረ ባዕሉ ህዝቢ ዘጽደቆ እንዳቀጸለ እንዳሃለወ ኣብ ማእኸል ዝበቆሉ ተረፍ መረፍ ናይ ትምክሕቲ ሓይሊ ፈልዮም ንህዝቢ ትግራይ ከምታ ንስርዓት ደርጊ ካብ ስሩ ምሕዩ ንዘለዓለም ከም ዘይምለስ ዝገበረ ህዝቢ ትግራይ ክጭፍጭፉ ከም ዘርኢ ኸጥፍኡ ተላዒሎም ኣለው ዝበልዎም መላፍንቲ ሒዞም ኣብ ርእሲ ህዝቢ ትግራይ ብግፍዐኛታት ዝተፈጸመ ወንጀል ኣብ ህይወቱን ኣብ ታሪኹን ርእይዎን ዘይፈልጥ እዩ ኣብዚ መኸተ እዚ ክንሳተፍ እንተለና ከም ህዝቢ ማእኸሉ ህዝቢ እዩ ካብቲ ህዝቢ ዝወፀ ድማ እቲ ሰራዊት እዩ ሰራዊት ትግራይ ሕዚ ኣብዚ ኮይንና ክነልዕል ተለና መድፍዕ የብሉ ታንክ የብሉ ያው እቲ ዝፈልጦ ባዕሉ እውን ዝወደቦ ኣቐዲምና ሕገ መንግስቲ ኣይነፍርስን ኢልና ጥራሕና ናብ በረኻ ወፂና እና ኣብዚ ሕዚ ግዜ ክንሪኦ እንተለና ከይነሰልጥን ግዜ የብልናን ቦታ የብልናን መሰልጠን ማተርያል እውን የብልናን እንተይ ሰልጠና ክንዋጋእ እንተለና ኣብቲ ዝመርሕን ኣብቲ ዝምርሕን እኹል ክእለት ዘይብሉ መሳሪኡ እንተይፈለጠ ስልቲ እንተይፈለጠ ክነዋግእ እንተለና ብሰንኪ ዘይምድላውና ዘኽፈለና ከቢድ መስዋዕቲ ዝርስዕ ኣይኮነን ነዚ ሕዚ ዘለና ንመድረኽ ክለዓል ተሎ መበገሲኦም እዚ እዩ ምክንያቱ ሎሚ ኸ እንታይ ክነመኽኒ ቅድሚ ሕዚ መንግስትና ኣይ ንብሎ ሓይሊ ስለ ዝውዕልና ክንገብር ኣይንኽእልን ሕዚ እንተደቂስና ግን ተጠየቕቲ ኢና ተሓተቲ ኢና ማለት እዩ እቲ ካልኣይ እቲ ህዝቢ ዝምልከት እዩ ህዝቢ ጣንቋ ምላሽ ክንመላለስ ከምቲ ከይንደግም ክንመላለስ ይሃልዎ ኣይሃልዎ ደቁ ገዲፉ ኣፍ ገዲፉ ምስ መማሓደርቱ ናይ ዞባ ናይ ወረዳ ምግቢ የጽንሐልና ክዳን የጽንሐልና ጫማ የጽንሐልና ኩሉ ዘይብልና ክርኢ እንተሎ ዘለዎ እንዳሃበ ኣብዚ ኣብፂሕና እዩ እዚ ናይ መኸተና ሕዚ ኩሉ ኣብ እንግዳዕ ናይቲ ህዝቢ ተሸኪምዎ እዩ ነይሩ ተጋዳላይ ምንም የብሉን እቲ ህዝቢ ግን ምንም ዘይብሉ ምዃኑ ፈሊጡ ክትዕወት ኢኹም እናበለ ክንዕወት ኢና ከም ዝበለ ስርዓት ኣይጸንሕን ክፈርስ እዩ ወራሪ እዩ እናበለ ዝነገረና ዝነበረ ነቲ ንፈልጦ እውን ክነገረና እንተሎ ዓሪና ሞራል ንገብር ኣፍታ ጸልማት ኮይና እውን ብርሃንና ተራእያትና ክንዕወት ምዃንና እናፈለጥና ኣብዚያ በፂሕና ኣለና ማለት እዩ ምስቲ ህዝቢ ካብኡ
ህዝቢ ዝኸባቢ ጣንቋ ምላሽ ይኹን ዓብይ ዓዲ ተኸባቢ ተቃላሳይ ህዝቢ እዩ ካብ መጀመሪኡ ጀሚሩ ህወሓት ክምስረት ጀሚሩ ናብ ዓወት ዘብፅሕ ካብ ዘብፅሕ ህዝብታት ካብቶም ጀመርቲ ህዝቢ እዚ እቶም ጸላእቲ ኣብ ዋና ሓይሊ ኸኦም ዝራባረው ኣመን ኣብቲ ናይ ጸጥታ ሓይልና ሰራዊት ትግራይ ኣመን ኣብቲ ዋና ሕምብርቲ ናይ ቃልሲ ዝኾነ ህዝቢ እዮም ዝራባረው ዞም ሓሰውቲ ኣርምስሳን ህዝቢ ተንቤንን ጣንቋ ምላሽን እንታይ እናበልዎ ከም ዝነበሩ ትፈልጡ ኢኹም ኣብ ውጭ ኮይኖም ኣብ ውሽጢ ኮይኖም ኣብ ከባቢና ኮይኖም እቲ ጸለመ ሕዚ ክንሪኦ እንተለና ድማ እቲ ህዝቢ ጣንቋ ምላሽ ኣብ ዘሎ ሃይማኖት መራሕቲ ኣለዉ መማሓደርቲ ኣለዉ ነበርቲ ኣለዉ ኣርምስሳ ኣለዉ ኣብዚኣ ብሓደ ኮይኖም ከብዕልዋ እንተለዉ ሓሰውቲ ምዃኖም እኳ ዝፈልጦም እንተኾነ እቲ ከባቢ ሓሰውቲ ምዃኖም ገሊኦም ዘይፈልጡ ክፈልጥዎ ምእንቲ ከዳዓት ኩሉ ሻዕ ይጽልምቶም ይሕሱ ሓድሽ ኣይኮነን ክዳዓት ሓድሽ ኣይኮነን እታ ክንዕወተላ መዓልቲ እውን ዝኸድዑና ነይሮም እዮም ምክንያቱ ኩሉ ሻዕ ዝሓስቦ ብዛዕባ ዓወት ዘይኮነስ ብዛዕባ ነብሶም ብዛዕባ ኣበይ ተሸጒጥና እዩ ነብስና ነድሕን ኢሎም ስለ ዝሓስቡ ተስፋ ዝቆረፁ ብዛዕባ ህዝቢ ዘይሓስቡ መስዋዕት ክንከፍል ኢና ኢሎም ሓንቲ መዓልቲ እውን ሓሲቦም ዘይፈልጡ ስለ ዝኾነ እቶም ከዳዓት ምኽድዖም ስሩ ከይገርመና ሓድሽ ኣይኮነን እቲ ደጋጊሙ በብክፍለ ዘመኑ ዝለዓል ህዝቢ ትግራይ ናይ ምጥፋእ ከም ዘርኢ እቶም ጥንታውያን ጸላእትና እዮም ቀደም እውን ከምኡ ከም ዝነበረ ይነግሩና እዮም ኣብቲ ዕጥቃልሲ እውን ከምኡ ከም ዝነበረ ንፈልጦ ኢና ኣብዚ ከም ዝበለ መድረኽ ኩሉ ሻዕ ህዝቢ ትግራይ እንዳሰዓረ ስለ ዝወፅእ ናይ ባዕሉ ታሪክ ስለ ዝኾነ ገሊኡ ህዝቢ እናሰዓረ ይወፅእን ኣይዕወትን ካብኡ ተስፋ ይቆርፅ ኩሉ ሻዕ ትረኣዮ ታ ጀሚሩስ ምግዳፉ ዘይዕወት ምዃኑ ስለ ዝፈልጥ ነቲ ህዝቡ መልእኽቲ ሕሊፉሉ ዝኸድ እዚ ምስዓር ማለትስ ዓብይ ጎ ምክታቲ ኢሎም ከይዶም እዮም ኢሃፓ ንደርጊ ምስዓር ማለት ኢሎም ትዝሕለፉሎም ከምቲ ናይ ትግራዋይ ኣይኮነን ከም ዝሰዓር እዩ ትግራዋይ ግን ከም ዝስዕር እምበር ከም ዝሰዓር ኣይፈልጥን ብታሪኹ ኩልና ተቃለስቲ ንኹን ኣብ ገዛና ዘለና ንኹን እንፈልጦ ተቃሊስና ከም ንዕወት ተሳዒርና ከም ዘይንፈልጥ ጸላእትና ረብሪቦም ባዕሎም ከም ጨው ከም ዝሓቁ ባዕሎም ከም ዝፈርሱ ንሕና እውን ምቹ ግዜ እንዳመረፅና ከም ንስዕሮምን ከም ንዕወትን ኢና ንፈልጥ ህዚ እውን እቲ ዘለና መማረፅ እንታይ እዩ እንተኢልና ህዝብን ሰራዊትን ሓደ ምዃን ምምሕዳር ናይቲ ህዝቢ መርሓ እዩ እቲ ሰራዊት እውን መርሓ ኣለዎ ብሓደ እንዳተራኸብና ፀገምና እናፈታሕና ክንዕወት ኢና እቶም ጸላእትና እውን ዓቕሎም ፀቢብዎም ባዕሎም ምዃን ኣብይቦምስ በቶም ዝኸድዑ ባንዳታት ገይሮም ሆይ የብልዎም ኣለዉ ፈትዮም ኣይኮነን ምክንያቱ ከምኣ እንተዘይገይሮም ኣይሓድሩን ወይ ከኣስርዎም እዮም ወይ ክቐትልዎም እዮም እምበር ኣሚኖምሉ ፈትዮም ኣይኮነን ውርደት እዮም ተሸኪሞም ስለ ዝኾነ እቲ ናይሎም መዓንቲ ኣብዚ ንሕና እውን ተሓዊስና ምስቲ ህዝቢ ኮይኑ ከምዚ ተቀራሪቡ ክህሉ እንተሎ ናብ ኩለን ኣርምታት ንሕና እውን ናብ ኣርምና ካልኦት እውን ብሚድያ ዝረኣይ ከምዚ ምስ ህዝቢ እንተኮይንና እታ ዋና ጸላእትና ዝጸልእዋ እዚኣ ስለ ዝኾነት ህዝብን ውድብ ሕወሓትን ሰራዊትን ቲ ግዝያዊ ምሕዳርን ሓደ እንተኮይኑ መእተው ስለ ዘይብሎም ገና እንሃለወ ተስፋ ስለ ዝቆርፁ ክሳዕሪ ቀፂሉ ከም ህዝቢ ካብ ኩለን ክልላት መሰሉ ዝተገሃሰ ባዕሉ ናይ ባዕሉ
ምምሕዳር መሰሉ ዝተጋህሰ ግዛኣቱ ዝተሓደገ ኣብቲ ዝተሓደገ ግዛኣት ዘለው ነፃ ዘይወፅ ህዝብ ኣለውና እዩ ነፃ ዘይወፀ ግዛኣት ኣለና ነፃ ዘይወፀ ህዝብ ኣለና ገዝኦም ተሓዲጎም ሕርሽኦም ተሓዲጎም ኣብዚ ኣብ ድንኳን ዝቕመጡ ተፈናቀልቲ ኣለውና ናብ መረበቶም ክምለሱ ኣለዎም ግዛኣትና ናብ መረበቱ ክምለስ ኣለዎ ነፃ ዘይወፀ ህዝብና ነፃ ክወፅእ ኣለዎ እታ ስምምዕ ሰላም ብሕገ መንግስቲ መሰረት እዚኣ ንምምፃእ እያ ብሰላማዊ መንገዲ ንግበራ ቀደም እውን ውግእ ይንፈቱን ኣይንደልን ብሰላማዊ መንገዲ ንመልሳ ትቁረስ ግዛኣት የላን ኣብ ቴንዳ ዝነብር ዝተፈናቀለ ህዝቢ ክህልወና የብሉን ነፃ ዘይወፀ ህዝቢ ክህልወና የብሉን ነፃ ክነውፅእ ኢና ነፃ ክነውፅእ ድማ بسلامه መንገዲ ኢልና ንኸድ ኣለና ፈሪሑ እንተዘይኮይኑ ክምልሰልና ግዛኣትና ዝሓዘ እንተ ፈሪሑ ጥራሕ እዩ ዝምልሰልና እንተ ዘይፈሪሕማ እንተ ኮይኑ ክምልሰልና ይዕንድረልና ባ ከይዕንድረልና ፈሪሑ ምእንቲ ክምልሰልና ምስ ህዝብና ኮይና ታተፍርሑ ዝበልናያ ሳጣና ኸይርና ክንቅፅል ኢና እቲ ኣብዚ ሎማዓንቲ ከምዚ ተረኺብና ምዝታይና ደጊመ يمسجن تجري تعوت